I support you. Thank you, brother. Thank you. እንግዲህ ሓንሳብ ሓፃር ዛሪበ ክወርድ እየ ኣነ። እንታይ መሲልካ ሕጂ እዞም ሰባት ክንብሎም ዝፀናሕና ገለ መወዳድርትኻ ከዓ ኣይኮኑን። ሓደ ሓቂ ዘረባ በዓል ኣድሓነ ምስ በዓል ገለ ትወዳደር ሰብ ኣይኮንካን። ንሰን ሎሚ ሃይማኖተን ቀይራ፣ ፅባሕ ሃገረን ቀይራ፣ መትከለን ቀይራ፣ ገለ ዝገላባበጡ ሰባት ሲ ምስኦም ኣይተወዳድር እታ ነብስኻ እሞኒ ከምኦም ኣይኮንካን። ኩሎም እዞም ዝፀዋዕካዮም ሓንሳብ ኢትዮጵያውያን ይኾኑ፣ ሓንሳብ ኤርትራውያን ይኾኑ፣ ሓንሳብ ሃይማኖቶም ይቕይሩ፣ ሓንሳብ ዕላምኦም ይቕይሩ፣ ሓንሳብ ይድግፉ፣ ሓንሳብ ይቃወሙ። ነዚኦም ደኣ እሞ በየናይ ሒዝካ ከ በየናይ ክትከሶም ኢኻ? እተን ዓሌታውያን ከም በዓል ኤልሳ ጭሩም ዓሌታውያን ብኡ ኩሉ ኤርትራዊ ኩላህና ከዓ ስለ ዝፈለጥናየን ወላ ሓንቲ እስታይ ሽም ይብለን። ነብስኻ ግን እድሪስ፣ ምስዞም ትለዋውጦም ፀናሕካ፣ ትፀውዖም ፀናሕካ ሰባት ምስኦም ከተወዳድራ ወይ ምስኦም ኣይተረኣእያ። ንስኻ እድሪስ ኢኻ። ኣብ ቅድሚ ህዝብኻ ደው ትብል፣ ኣብ ጎኒ ውፁዕ ደው ትብል፣ ዓለም ኩላህና ንፈልጠካ ማለት እዩ። እዞም ሰባት እዚኦም ሕጂ ሓደ ካብኦም ዝፀዋዓለይ ኩሎም ሲ ድሕሪ ወርሒ ሃይማኖት ይቕይሩ፣ ድሕሪ ወርሒ ሃገር ይቕይሩ፣ ድሕሪ ወርሒ ከምዚኣ እንዳበሉ ዝነብሩ ሰባት ሲ ነዚኦም ከይስካዮም ክሶም ፍርዶም ከይቀየረ ኦረዲ ካልእ ኮይኖም ክፀንሑ እዮም። እዚኦም ግደፎም፣ ምስኦም ኣይተወዳድራ ነብስኻ። ጅግና ኢኻ፣ ሓርበኛ ኢኻ፣ ኣብ ዕላማኻ ኢኻ ፀኒዕካ። ብኡ ከዓ ድመፀ ተመፀ ህዝብኻ ከዓ ኣብቲ ከድካ ህዝብኻ ህዝብኻ እዩ። ምናልባሽ ናይ ለውጢ ምስ ጉስቁልና ክህልዎ ሓሳቦም ካልእ ክኸውን ይኽእል፣ ግን ክኸውን ኣይክእልን እዩ። ጅግና ኩሉ ግዜ ጅግና እዩ። ስለዚ እቶም ዓለታውያን ዓለታውያን ንሕኛ ስለ ተፃረፍና ወይ ገለገለ ዘይኮነሲ እዞም ኩሎም ዝበልናዮም ሲ ግደፎም። ፈፂሞም ፈፂሞም ከማንሲ ኣብ ሚድያ ኮይኖም ስሞም ስለ ዝወፀ እምበር ከመይ ገይሮም እዮም ምሳኻ ክሳይ ክኾኑ? ኣብ ውሽጢ 2 ዓመት 1 ዓመት ስኒ ክልተ ዜግነት ርኢናሎም። በቃ ካብ ሎሚ ኤርትራዊ ኮንኩን ኣነ ኢትዮጵያዊ ኢሎም ዝፍክሩ ርኢኻዮም ኢኻ። ሃይማኖቶም ዝቕይሩ ርኢኻዮም ኢኻ። ማንነቶም በቃ ኩሉ ነገሮም ብኣካል ሒዝካዮ ከማን ቆርበቶም ሓደ ድዩ ክትፈልጦም ዘይትኽእል ሰባት ስኒ ምስኦም ነብስኻ ኣይተወዳድራ። ጅግና ተኸሲሱ በቃ ሓሳብካ ከም ዘይትቕይር ስለ ትፈለጥካ ተኸሲስካ ጅግና ከዓ ጅግና እዩ ኩሉ ግዜ። ፍለጣ እዚኣ በቃ። ህዝብኻ ከዓኒ ኣብቲ ከድካ ኩሉ ግዜ ኣሎ ምሳኻ። ኣሕዋትካ ኣሕዋትካ ኢና ኩሉ ግዜ ኣለና። በቃ ብኣ ጥራሕ ፍለጣ። ምስኦም እቶም ዓሌታውያን ተኸሳሲት ኩሉ ሰብ ዝፈለጣ ኩላህና ዝፈለጥናያ ህዝቢ ኤርትራ ኩሉ ፈሊጥዋ እዩ። እቶም ከም ነፋሒቶ ዝቀያየሩ ሰባት ግን መወዳድርትኻ ኣይኮኑን። ክብሪ ኢኻ ትህቦም ዘለኻ ምሳኻ ኣነፃፂርካ ከተዛርቦም ከለኻ በዓል ክስቶ በዓል ክስቶ ትብል ከለኻ ሲ። ያ እንታይ ኣሎ መስለካ ሓቢብና፣ እዚ ሜድያ ቪድዮታት ቆራሪፆም ሰይሮም ሕጂ ዋላ ኣብ ኤርትራ እውን ኣትዩ እዩ። ገለ ፋሚሊ ገለ ይበፅሕ እዩ። ስለዚ ነግሮም ከዓ ግዴታ እዩ ማለት እዩ። ስለዚ ንሕና ሕጂ ንዖም እንዲና እዚኦም ከዓ ናይ ሰብ ኣይሓስቦን። ኣዛሪበካ ብዛዕባኦም ፈልጥ ድየ? ኣይፈልጥን እየ። ሕጂ እውን ክዛረበሎም ኣይደልን እየ፣ ግን ነቲ ቪድዮ እንዳተቆራረፁ ሼር ዝበሃል ገለ ኣለዉ ሓንቲ ዘይሰምዑ። ስለዚ ንዖም ከብርህ ኢለ እየ ዝዛረብ ዘለኹ። Thank you። ብዝኾነ ቀፅል እስከ። እድሪሳይ። መርሓባ መርሓባ። ተዛረብ ተዛረብ ዓለመይ። ኦኬ። ኦኬ፣ ወዲ ፈረጃ ዓይነይ፣ thank you። ክወፀልኩም እየ ሽዑ። እድሪሰይ ሰላም ክብለካ ኢለ እንዴ። ሰላም ድዩ ዓለመይ ፈርቆቅ? ክንድዚ ከዓ መብርሂታትን ገለመታትን ኣየድልዮም መሊስካ ንዕኦም ክስታይ እንዲኻ ትገብረሎም ዘለኻ። ኣይትዛረብ እድሪሰይ፣ ፀገም የለን። ኩላትና ኣብ ጎንኻ ኣለና። ኣብ ክፉእ ኮነ ኣብ ፅቡቅ ኮነ ኩሉ ግዜ ብሓንሳብ ኣለና። ኒቅ ኒቅ ካምፓኒ ንበሃል ጥራይ በሎም። በቃ ወዲና ኣርባዕተ ነጥቢ ንግበረላ። ወላ ሓንቲ ነገር ኣየድልየካን እዩ። ዘረባ ወዲ ዘረባ ኣየድልየካን እዩ። እድሪሰይ ኣለና ኣብ ጎንኻ በቃ። ኦኬ፣ thank you, thank you. እድሪስ፣ ኣነ እንታይ ክብለካ ደልየ፣ ኩሉ ግዜ ቦታ ሓደ ጅግና ቦታ ኣይመርፅን እዩ። ኣብ ከበሳ እንድሕር ጅግና ኮይኑ ኣብ ባርካ ወሪዱ ከዓ ጅግና ይቕየር። ኤውሮጳ ከለካ እንድሕር ጅግና ነርካ ኣፍሪቃ ከድካ ጅግንነትካ ከም ትቕፅሎ እየ ዝኣምን። ድሓን ሎም መዓልቲ ከም ሪስፖንድ ንዕኦም መልሲ ተዛሪብካ ኣለካ። ካልኣይ ግዜ ግን ክትስሕቕ ኣብዚ ሜዳ መፂኻ ጅግንነትካ፣ ህላውነትካ፣ ሃገርካ፣ ፍቕሪ ህዝብኻ ከም ድላይካ ኣፍ ልብኻ ነፊሕካ ክትዛረብ ደኣ እምበር ነዚኦም ሰባት እዚኦም ካብ ሕጂ ንኔው ክትዝክሮም ኣይንደልን ኢና። ንሕና ኩላና ኣብ ጎንኻ ኣለና። እኒኦ በሎም፣ መጨረሻኻ ናብ መዓልቲ ትኹን። እዚኦም ረስዓዮም። ቪድዮ ቁረፁ፣ ገለ ቁረፁ፣ ኣየገድሰካን እዩ። ኩሉ ህዝብኻ ፈልጠካ እዩ። ኣብ ጎኒ ድኹም፣ ኣብ ጎኒ ሕሙም፣ ኣብ ጎኒ ሃገርካ፣ ኣብ ጎኒ ሰራዊትካ ኮይንካ ሓሊፍካ ኢኻ ፅንኩር እዋን። ሕጂ ኸዓ ኣብ ድኸትካ ከይድካ እድሪስ ኣይትቕየርን ኢኻ። ህዝብኻ ምሳኻ ኣሎ። ክትዕወት ምዃንካ ንኣምን ኢና። ስለዚ ፖር ፋቮሬን በጃኻ እድሪስ ነዚኦም ረስዓዮም። ሃመማን ሃመማን እዮም። ኣይትመልሰሎም ከማን ካብ ሕጂ እኒኦ። ቴንክ ዩ። ኦኬ፣ ቴንክ ዩ። ያ፣ ትኽክል እዩ እድሪስ። ሰላም ዓለይኩም፣ ሰላም ዓለይኩም። መርሓባ። أبشر أبشر إدريس، كلنا معاك، ما تشيل هم يعني. واللي يقول يقول يعني. لا، إن شاء الله ما في هم. وانت في النهاية ما قاعد تعمل شيء غلط يعني، عشان كده نحن بوراك يا زول. الشعب الأريتري ده كله بوراك، ما يهمك. أوكي، بالشفاء والهنا إن شاء الله. والله. بس غيرة، هذا غيرة، صدقني غيرة والله العظيم. أنت عارف حتى الجبنة التعملها دي هم غيرانين منها، سبحان الله. عشان كده ما تشيل هم يعني، والله العظيم، سبحان الله. ጀበና እንዳፍልሐ ላፍቲ ስታይል ጀበና እንዳፍልሐ። هاي سبحان الله، الجبنة دي يا جماعة هذه عادية. الشعب الأريتري انتوا ما تعرفوا، لكن عندنا قبايل، وعندنا قبايل يعملوا جبنة، أنا من زمان كلمتهم لكن ما بيسمعوا يا زول. هذا غيرة، وأبشر بخير وما تجيك شيء. والله. ونحن بوراك يعني. እቲ ቀደም ጀበና እንዳፍልሐ ከሎ። تسلم والله. خلاص، يلا. يلا يلا. ኣና ዲረኣኹ ናይ ፅሒፋ ኣላ ድያ እዛ ስዲ? ታሪክ ህይወታ ይኮነ እንሻላ ፅሒፋ። ኢድሪስ በቲ ዘጋጠሞ እቲ ዝበልናዮ ኣሰሩ ከዓ ክትስዕቡ ኢኩም። ሕጊ ከምዚ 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 ኤልሳ ጃዕባ ጎምፃፅ እንተ ጎምፃፅ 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 ወሊዳ። ዘሕዝነካ ጎምፃፅ ጥዑይ ኣይወልድን እዩ ወላሂ። ጎምፃፅ ጎምፃፅ ወሊዳ። It's okay፣ ደሓነይ ከምኡ ትበል። ወላሂ። ላ ላ፣ it's okay። እስኻ ምስቕ በል ሕጂ። ገርም እዩ። እድሪስ፣ ናባና ድዩ ትገድፎ እስኻ ሕጂ ኤክስፕሌን ኣይትግበረሎም። ዓይንኻ ድማኒ እቲ ስክሪን ቱ ማች ከይሕመካ ከምዚ ኦክያለ ተለካ ግበር። ኖ ኖ፣ ሎሚ ፀሓይ ወፅየ ነይረ፣ ከይደ ነይረ ሎሚ ወፅየ ኣብቲ ግዜ ፀሓይ። ባሲ ከይደ ነይረ ኣብ ግብፂ። ኦኬ። ሕጂ ፀሓይ ኣብዚ ዓዲ ዋይ ኩሎም ናይ ኒቅኒቅ ካምፓኒ ተከታተልቲ እዮም። ዋላ ጠጠው ኣይበልኩም ከማን። ኣልሓምዱሊላህ፣ ዋላ ሓንቲ እድሪስ እንታይ ክብል ሓፍ ኣቢላ ከፍ ኣቢሎም መርሓባ። እድሪስ። ገዲም ተጋዳላይ። እስምዐኒ እድሪሶም፣ እስኻ እሞ ሕጂ ንሕና ምሳካ ኢና ካብ 2019 ላይቭ ክትኣቱ ክትወፅእ ኢሎምና። ወላሂ ሰንቢዳ ነዛት ኣይፈልጦምን እዩ። ኦፍ ኮርስ፣ ወዲ ሰብ እኮኒ ንዚ ኢና ንብል ከዓ ኣብ ሃገርኩም ምስ ህዝብኩም ጠጠው በሉ፣ ብዓሌት ብኣውራጃ ኣይተዋቅዑና። ኩሎም እዞም ኣብዚኣ ትርእይዎም ዝፃረፉ ዝነበሩ ታሪኮም ሕማቅ እዩ። እዚ ወዲ ኣውራጃ እዩ ወዲ ዓሌተ ኢልካ ቪድዮታት ሰሰሪሕካ ክረኣየልካ ኢልካ ትገብሮ። ወላሂ ፌስቡከይ ኣውፅኡ ሃይ ኢልኒ፣ ተራ ሰብ መሲሉ ኢልኒ ሃይ መሊሰሉ። ኣብቲ ቤት ፅሕፈት ኩሎም ኢሎምኒ ካብ 2018 ንሕና ለይትን መዓልትን ምሳካ ኣለና። ኣነ ዳ ትርኢ ዘይመሰለኒ ኢለ። ዩሪኢን ፈርቓን እድሪስ፣ do you think it's easy? ወላ ሕጂ እዛ እዩ ጋጢሙ ዘሎ ንሪኦ ኣለና፣ ሰሚዕናዮ መፂእና ኢሎምኒ። እወ ኢለ። ስብሓንላ፣ ዘየለዉ ንመስለና፣ ንሕና ጥራሕ በይንና ዘለና ኣብዚ ሜድያ ንመስለና። እድሪስ፣ ኣብዚ ምሳና እዮም ለይትን መዓልትን። ኣብ ፌስቡክ ስኒ ንስኻ መፂኻ ከምዚ ናትና ካፖ ኮይንካ ብሙሉእና ንሕና ኢና ምሳኻ ጠጠው ኢልና ነርና። ንሕና እንዲና ንፃረፍ ዝነበርና ዝበዝሕ ደኣ እሞኒ ተረዲእካ ኣሎ። ግን ወላ ሓንቲ፣ በትሪ ሓቂ ትቐጥን እምበር ኣይትስበርን እያ። ፀሓይ ሓቂ ትዓርብ እምበር ኣይትጠፍእን እያ። እድሪሶም፣ ኤርትራዊ ይዕወት እምበር ኣይፈሽልን እዩ። ናይ መጨረሻ ድማ ንስኻ ክትዕወት ኢኻ። ዋላ ሓንቲ ከይዱ ተሰጒጉ ኣሰሩ ክስዕቡ ኢኹም ገለ መለታት ገለ። መጀመርያ ነቶም ዝፃረፉ ዘለዋ እሞ ተውፃዮም ተውፃዮም። ሓቀኛ ተኮይና ሽዕኡ ክንሪኣ ኢና። እዚኣ ሰበይቲ እቲ ገፃ ትርሓቕ ያ ረቢ፣ ርግምቲ ዝኾነት። ብዘየገድስ ንስኻ ኤክስፕሌን ጥራሕ ኣይትግበር ነዚኣቶም፣ ነዞም ኛምኛም ዓሌታውያን ርጉማት ክፉኣት ግብሪ ኣየሕለፈሎም። ብስትሬስ ተዓልዮም ዘለዉ፣ ድቃስ ዝኣብዮም ተተገማጢሎም ርጉማት መኣዲ ዘይብሎም፣ በቃ ወላ ሓንቲ ነገር ህይወት የብሎምን። ኢድሪስ። ንስኻ ግን ኣትሊስት እዚ ህዝቢ ምሳኻ ጠጠው ኢሉ ዘሎ 1600 ቀሊል ከይመስለካ። ተሻቒሉ ጎቦ ኮይኑ ልቡ። እድሪስ፣ it's not easy። ሓደ ሰብ ብሕማቕ ትፍለጥ ነርካ ተትኸውን መን እዩ ንዓኻ ኣብዚ መፂኡ ኣብ ጎንኻ ድኸውን? እድሪስ ከይዱ ዕዝር በል ምበሉኻ ነይሮም። ዕዝር በል ባዕሉ ፈልጥ፣ ደይ ብሃይማኖት ደዋቕዐና ነበረ፣ ደይ ብዓሌት ዘዋቕዐና ነበረ እንዳበሉ ንዓኻ ሕጂ ኣብዚኣስ ሓደ ሰብ እዚኣስ 30 ሰብ ምሳኻ ኮፍ ምበሉ ነይሮም። ልክዕ ከማኻ ነግራማት ማለት እዮም። እዚ ህዝቢ እዚ ግን ረኣዮ ማዕረ ክንደይ ንዓኻ ኣብ ጎንኻ ኮይኑ ይፈልጥ እዩ። ይፈልጥ እዩ ነዚ እንታይ ኣገልግሎት ኣገልጊልካ ስኻ። ህይወትካ እኮ ኢኻ ወፊኻ ኣብዚ። ህይወት ናትካ ስኒ ወፊኻያ ሲ ንየለትካ እቲ ብህይወትካ ተጣሊዕካ ክጥዕመኒ ኢልካ ዝመፀኻ ከይጠዓመካ ንህዝቢ ኤርትራ ክትጥዕሞ ኣለዎ፣ ሃገረይ ክትንከፍ የብላን ኢልካ ተበጀኻ ትኸይድ ኣለኻ። ልክዕ ከምቶም ስዋኣት ማለት እዮም። ስዋኣት ተበጀሙና ንዓና ክብሉ፣ ንስኻ ከዓ ተበጀኻ ኣላ ኢኻ ነዛ ሚድያ። ከም ዘይሓልፍ እድሪስ ኣብ ፌስቡክ ማንም ሰብ ዝምስክር ታሪክ ናትካ ተታሒዙ እዩ ዘሎ። ብቐሊል ከይመስለካ ናይ ወዲ ሰብ ታሪኹ ትሑዝ እዩ። ንስኻ ኣብ በረድ ኣይኮነን ዝፀሓፍ ናትካ ሰነድ። እንዳተሓዝና ታርታ ንውሉድ ወለዶ ኢና ከማን ክንምህረሉ እዚ ነገር እዚ። ብእፍሊ ናይዞም ዘይጠቕሙ ኣብዚ ወፂኦም ቅንኣት ዝሓዞም ኮሚደረ ዝተጨፋለቑ ዝመስሉ ተዛሪቦም ኢልካ ግን ብኦም ኣይትሸገር። ድሕሪ ሕጂ ንሕና ኣለና ኣብዚ ናትካ ወታደራት ዝበዛሕና ህዝቢ ኤርትራ ኣብዚ ኣለና። ባዕልና ክንምልሰልካ ኢና፣ ባዕልና ኣብ ጎንኻ ኣለና። ነዚኦም ናባና ግደፎም እንደኒ። ወላሂ ልዓዚም እስኻ ኣይትመልሰሎም። ድዋዕ ድዋዕ ኢና ነብሎም ንሕና። ፈርሑና እዮም። ስእልና ጥራሕ እዮም ዝጥቅዑ፣ ካልእ ወላ ሓንቲ የብሎምን። ህይወት ስለ ዘይብሉ እዚ ሰብ እዚ ድማ ኣብ ምንታይ ዓዲ ይነብር ኣሎ ኩሉ ሰብ ዝፈልጥ እዩ። ሶ እድሪስ ኣጆኻ፣ ሕጂ እውን መመሊስና ኣጆኻ ክንብለካ ኣየፀበቐናን እዩ። ኣንበሳ ኢኻ ንስኻ በቃ ብሓፂሩ። ኣጆኻ ንባዕልኻ፣ ኣይዞኻ። ኣጆኻ ንባዕልኻ። ኤግዛክትሊ። ስለዚ ኣነ እቲ ሓደ ክልተ ኣሎ ንፁህ ካብ ልቡ ዝስምዖ ኤርትራዊ፣ ዋላ ዝፅሕፉለይ ብፌስቡክ ብገለ ንኩሉ ኣረኻኺበ ክምልስ ይበዝሓኒ እዩ። በስ ኣብ ላይፍ መፅአ። ስለዚ ኣነ ፀገም ዝበሃል የብሉን፣ ዝኾንኮ ነገር የለን። ወረቀት እዩ። እንዳ ዓለቦ ኣይኮንኩን ተመንጢለ ወይ ካብኡ ተሰጒገ ወይ እንዳ ዓደደ ኣይኮኑን ተመንጢለ ተሰጒገ። ንሶም ዝነበረ ዕላማ ናቶም ብሓፂሩ ወረቐተይ ክድስከል፣ ኣብኡ ኮፍ ክብል፣ ጠበቓ ክገብር፣ ንጠበቓ ኣለኒ ግዜ ኣለኒ ኢለ ሓፍ ኮፍ ክብል ገይረ ሓፂር ግዜ እዩ። ኩነታት ስታይ ምስ ኮነት ኣብኣ ከለኹ ዓፅዮ ማለት እዩ። ስለዚ ክኸፍኣኒ ፓሪስ ከይደ ኣብቲ ናይ ጎደና ክድቅስ ክበኪ፣ ናይ መስተ ክኸውን፣ ናይ ሓሺሽ ክኸውን፣ ተካል ትርኢት ሕማቅ ክረአ ኣብ ቅድሚኦም እዩ ነይሩ እቲ ዕላማ። ኣነ ግን ከምኡ ዓይነት ሰብ ኣይኮንኩን። ኩሉ ግዜ የቐለላካ እዩ። ጀባና ኮፍ ኢለ ክፈልሕ ስለ ዝረኣዩኒ ቁም ነገር ዘሎኒ ይመስሎምን እዩ ገሊኦም። ብጣዕሚ እዩ ዝገርመካ። ወረገይ እድሪስ ናትካ ቁም ነገር ሲ ኣይፈለጥዎን ኣለዉ። ኣብ ፓብሊክ ወፂኻ ስለ ዘይትነግሮም ናትካ እዚኣስ ክፈልጥዋ ክኽእሉ ኣለዎም። ወላ እስኻ ኣይትፈቱን ኢኻ። ኢድሪስ ንዝሓመሙ ሰባት ብውሽጢ ውሽጢ ከይዱስ ንብዙሓት ሰባት ከይዱ ከም ዝሕግዝ ትፈልጡ ዶ እቱም ሰባት? ኣብዚ መፂኡ ዘይዛረበሉ ንብዙሓት ገዛ እንዳኳሕኩሐ ከይዱ ኣጆኹን እንዳበለ ኣብ ፌስቡክ ሓንሳብ ክልምና ተርእይዎን እንዳጎየ ከይዱ ኣሽሓት ገንዘብ ከም ዝህበን ትፈልጡ ዶ እቱም ሰባት? ወላሂ እሱ ግን መፂኡ እዚ ኣይጀሃርን እዩ። እዚ እዚ ክትፈልጥዎ ኣለኩም ህዝቢ። ህዝቢ ኢትዮጵያ፣ ህዝቢ ኣምሓራ ካብ ኣየር ተቐቢሉ፣ ኣየር ከፊሉ፣ ናይ ወርሒ ገዛይ ዘብልዐ ዘስተየ ዘዛውረኒ መመንኪኑ ከመይ ኢለ ኣነ ኦኬ ናተይ ክኸፍኣ ምንባር ክኸብደኒ ኣይትፀበዩ። ቀፅሉ ኣሕዋት። ትዛረብ ዶ እድሪስ? ሰላም ኩልኩም። ሃገረይ። ኩላትኩም። እድሪስ ሓወይ፣ እንታይ ኣነ ሓንቲ ሕፅር ኢላ እንድያ ውሽጠይ ተሰሚዕኒ። ናይ ብሓቂ ኣጆኻ። ነዞም ሕሙማት ኩሉ ነገር ትገብሮ ነበርካ። እቲ ናይ ሃገር እሞ ግደፎ። ኣብዚ ሚድያ ወፂኻ ካብዚ ሓውና ኣብ ታይላንድ ከይዱ ክሕከም ሓውና ዝገበሮ ዝገበርካዮ የለን። ማንም ሰብ ኣብ ጎንኻ ኮይኑ ሙሉእቲ ለይትን ሙሉእቲ መዓልትን ሙሉእቲ ቀትርን ክትልምን ክትሓግዝዎ ክትብል ኩሉ ነገር ናብ ኤርትራ ኩሉ ነገር ትገብሮስ ንከታተለካ ኢና። እቲ ናይ ሃገር ገዲፍና ማለት እዩ። ኣጆኻ ኣጆኻ ደድልየካ ኢኻ ኣይኮነን። ንስኻ ሰብኣይ ኢኻ፣ ኣብ መትከልካ ጸኒዕኻን ረጊጽካን ትኸይድ ኢኻ። ነዚ ከዓ ወላ ሓንቲ ኣበይካ እሞ ትኸይድ ዘለኻ? ናብቲ ዕምባባ ዓድኻ፣ ዓድኻ ምኻድ እኮ ነውሪ ኣይኮነን እኮ። መን እዩ ክኣትዎ እቲ ዓዲ? ይኣትዋ ዶ ከ ፅባሕ ንጎ ክንብል ኣለና ንሕና። ዓድኻ ምኻድ ብኣኻ ኣይተጀመረን። እስኻ ግን ኣፍ ልብኻ ናፊሕኻ ኣብ መንጎን ኣብ ካልእን ኣቲኻ ክትቆሳቁስን ከተብልን ስለ ደይ ተረእኻ ኣብ መትከልካ ፀኒዕኻ ስለ ዝኸይድ ዘለኻ ኣብ መትከልካ ኢኻ ነርካ። ኩሉ ሰብ ከም ዝሓኑ ክትብሎ ዝፀንሐት ክንደይ ሰብ እዩ ብጎንኻ ኮይኑ ዝፅሕፍ ዘሎ ክንደይ ክንሪኦ ምሲና ማለት እዩ። ካልእ ትረፍሲ እትዮም፣ እዚ ጌርካሉ ዝቢልካሉ ክብለካ ይክእል እየ። እቶም ቆልዑ ትገብረሎም ዝነበርካ ከማንሳ ኣብ ፍዮሪ ገይሮም ካብ ኤርፖርት መሪሖም ይቕበሉ ከዓ እድሪስ ሓወይ። እታ ጭሩ ጭሩ ናይ ኤርትራ ከማን ትቕበለካ በቲ ትገበርካዮ ማለት እዩ። እዚ ክብለካ ደላ ኣጆኻ ኣብ ጎንኻ ኣለና ኩላትና ዋዕሮታት ኣሕዋትካ ኣለዋ ኣለና ኩላትና። ነዚኢታት ከዓ ህያራይን ህያራውስ ይብሉ። ፅባሕ ንግሆ ኣብ ጸሊም ዝነብር ሰብ ኣብ ጸሊም ጥራሕ እዩ ዝነብር እድሪስ ሓወይ። ንስኻ ጻዕዳ ኢኻ ከምቲ ጻዕዳ ጀበና፣ ክዳንካ ተኸዲንካ ኣብ ዒድና ኣብ ዒድ ድዩ ኣብ ፋስጋና ድዩ ኣብ ገለ ድዩ ንኩሉ ነገር ክትሕውስ ዝነበርካ እግዚኣብሔር ከዓኒ ንሰላምን ንፍቕርን ንስኒትን ንዓና ከዓ እዚ ንዓኻ ዝገበርዎ ከዓ መተሓቋቆፊና እዩ። ሓቂ ድዩ እቶም ህዝቢ መተሓቋቆፊና ተራሒቕና ነበርናስ ኣብ ሓውና ከምዚ ካብ ወረደ ንሕና ክንተሓቋቆፍን ክንተኣኻኸብን ኣለና። ኣጆኻ ኣብ ጎንኻ ኩሉ ሰብ ኣሎ። ኣብ መትከልካ ጽናዕታ ጀበና ከዓኒ ሕጂ እውን ኣርእያ ኣብ ድኸትካ እታ ጀበና ምሳኻ ከም ዝኾነ እዛ ጻዕዳ ጀበና ማለት እዩ። ዓወት ንሓፋሽ ብሩኽ ለይቲ ኩሉ። Thank you. ሓንየ መዓረይ ቻው። ሃገረይ ሽኮር ሓቢብቲ። መርሓባ። ምክንያቱ ጸገም ኣንታ ዘሎ እድሪሶም ሓንሳብ እሞ ሰላም ክንብል ቅድም እድሪሰይ ሰለስተ ግዜ ኣት ኣይተውፅዋ መን እዩ ዘውፅኣ ዘሎ? ኣይተውፅዋ እንዶ ሓሳባት ትዛረብ ተውፅዋ ስሎ ኣሕዋት። መን የውፅዋ? ንስኻ ጅኻ ንስኻ ኖርማል ክትሓስቦ የብልካን ዝዓርከይ ተረዲኻን ኖርማል ሲምፕል ነገር እዩ። ንስኻ ጅግና ወዲ ጅግና ኢኻ፣ ስለዚ ኣንበሳ ወዲ ኣንበሳ ኢኻ። ተረዲኻን ንስኻ ብትገብሮ ሓገዝ ናይ ብሓቂ እንድዒ እንታይ እሞ ግደፎም። እዚ ደጋውነት ብውሽጢ ትገብሮ ነገራት ዘይፈልጥዎ ነገራት ኣለዉ። እሳ ሰብ ግን ኣነ ብጣዕሚ ዝገርመኒ ናይዞም ኣብ ዘለዉ ህዝቢ ንምንታይ ኢኹም ነቲ ፅቡቕ ነገር ዘይተቕርብዎ? ንምንታይ ኢኹም እቲ ፅቡቕ ነገር ዘይትነግሩሉ? ነቲ ሕማቕ ጥራይ ናብቲ ሕማቕ ጥራይ ትጎዩ። እዚ ህዝቢ እንታይ ዓይነት ህዝቢ ኣነ ብጣዕሚ እዩ ዝገርመኒ። ዋ ንምንታይ ኢኻ ንሕማቕ ጥራይ ትጎይ? በቃ ሓደ ሰብ 99 ፅቡቕ ገይሩ ከሎ ሓንቲ ሕማቕ ተረኺብካሉ ወዲ ኣሎ። ከመይ ጌርካ ንዓኣ ጥራይ ተዘራዝራ ትሓስብ? እድሪስ ከዓ ክትሓስብ ኣብልካን ክትጭነቕ ኣብልካን ነዚኦም ተረዲኻኒ፣ በቃ ከም ሰባት ከማን ክትቆፅሮም ኣብልካን ክዝክሮም ከማን ኣብልካን ተረዲኻኒ። ንስኻ ጅግና ወዲ ጅግና ኢኻ፣ ኣንበሳ ወዲ ኣንበሳ ኢኻ ተረዲኻኒ። ፀግዒ ፅጉማት ኢኻ። እ? ኣጀኻ ኖርማል ሲምፕል ነገር እዩ። ኣብ ጎንኻ ኣሎ እዚ ኩሉ ህዝቢ ኩሉ እና ሞራል እዩ ንዓናሲ እብለካ ኣለኹ። እቲ ደንበታት ኣፍሪሶም፣ ኩሉ ገይሮም መፂኦም ኣይተኻእሎምን። ሕጂ እንታይ ወሪዶም መሲልካ? ብውልቀ ሰባት እዮም መፂኦም። ሕጂ ሓደ ሓደ ሰባት ኣብ ሰምዐኩም ዚ ንክስቶ ዳኒ ትኸሶ ንክስቶ መሳርሕታ ንኸመይ ጌራ ትኸሰልኩም? መሳርሕታ እኮ እዮም ንሶም ኣይትኸሶም እያ ንዖም። ንሕና ከም ሃገራውያን ግን እብለኩም ኣለኹ ጠጠው ክንብለሉ ግባኣና። እዚ ሕጂ እድሪስ ወፂ ይዛረብ ኣሎ። እዚ ክንዲ ኣሕዋትና ግን ብሰንኪ እዚኦም ኣብ ሰሎሎን ኣብ ደስክእለት እንደእተዎም ኣለዉ። ንሕና ከም ሃገራውያን ጠጠው ክንብል ኣለና። ስራሕና ቁርተይ ዝሕል ኢና ኣለና ከም ኣብ ሚድያ ዘለና ኮሚኒቲ ማለት እዩ። ሰሚዕኻ? ሕጂ እድሪሶም እዚ ኣቢልካ ዘሎ ነዞም ትጠቕስዎም ዘለኹም ሰባት ክፀውዕዎም ኣይክእሉን እዮም። ኣብነት ክበኩም ሲ፣ ናይ ኮኮናት ኢሉ ገገዛ ከከይዱ፣ ሰለስተ ግዜ ኣርባዕተ ግዜ ሰልድና ወሲዱ ናይ ህዝቢ ሰብ ኢኻ ኣይበለቶን። ናይ ህዝቢ ሰልዲ ወሲድካ እኸሰካ እየ እዚ ግህሰት እዩ ኣይበለትን ክትብል ኣይትኽእልና መሳርሕታ እንድዩ። ስለዚ ሲ ኣይተብሉ፣ በዚ ኣይትመሳኸኑ። መሳርሕታ እዮም፣ መኻይዳ እዮም፣ መጓይታ እዮም። ንሕና ግን ከም ሃገራውያን እንታይ ንገብር ኣለና? ኢድና ጠሚርና ጥራይ ኮምፕሌን ጥራይ ንትገብር? እዚኦም ከምዚ ገይሮም፣ እዚ ከምዚ ገይሮም ንብል? እሳ ስራሕ ትሰርሕ ኣላ። ኣብ ንእሽቶ በብሓደ በፐርሰን ወሪዳ ኣላ። እሰርሑ ኣለዉ ብውልቆም ማለት እዩ። ምክንያቱ ብሃገር ደረጃ ብኮሚኒቲ ደረጃ ከውድቑና ኣይከኣሉን። ብከምዚ ገይሮም ግን ሜዳታት ናጠጠው ከብልዎ ይደልዩ ኣለዉ። እቲ ኤርትራ ዝዝመረሉ ገዛውትና ይወፅእ ኣሎ። ስለዚ ንሕና ከም ኮሚኒቲ ኣብ ሜድያ ዘለና እንታይ ኢና ክንገብር ዘለና? ፕቲሽን ከማን ኣይኮነን። ልክዕ ከምቲ ዝገበርዎ ንኣብነት እዛ ናይ ጎፋውንሚ ተባሂላ ሰልዲ ተጎስጒስላ ተበለት ናይ ሰብ ሰልዲ ኢኹም ሒዝኩም ከይድኩም ክንብል ኣለና። ኣነ ንእድሪስ ኣጅኻ ይብሎን እየ ብእውነት ሞራል ናተይ ስለ ዝኾነ ሲ በይናይ ዓቕመይ እሞ ኣነ ኣጅኻ ክብሎ ጃስ ቀጽሎ ጥራይ እየ ድብሎ። ቀጽሎ ትብርትዓኻ ነቶም ብርትዐ ዘይብልና ኻ ብርትዐ ክትበና። ንሕና ከም ኮሚኒቲ ኣብ ሜድያ ግን ኩላህና ክንሰርሓሉ ክንክእል ኣለና። ከም ዝሰርሑልና ዘለዉ ኣብ ውልቂ ወሪዶም በብሓደ ዝመፁና ዘለዉ ንሕና ከ በብሓደ ክንሕዞም ክንክእል ኣለና ክብል ይደሊ። ኣብነት ክኾነኩም ሲ ቅድሚ 4-5 ወርሒ ሰለስተ ናይ ጎፋንድሚ ዝወሰዶ ካብቶም ዘይተመለስኩ ኣብነት እየ ክህበኩም ይኽእል እየ፣ ፋክት ናተይ ኢለ እዮም። ክሳብ ሕጂ ሓደ ካብ ካናዳ ወፂኡ ነዚ ሰብ ዘጠጠው ከብሎ ዝኸኣለ የለን። ሕጂ እሶም ይጎዩ ኣለዉ ሻንጥኦም ሒዞም ማለት እዩ። ንሕና ከዓ በቃ ኣብ ከምዚ ነብል ኣለና። ስለዚ ከም ሃገራውያን ከም ኣብ ሜድያ ንውዕል ዘለና ስለ ሃገርና እንታይ ንገብር ኣለና ንበል። ስራሕና ንስራሕ። እድሪስ ሕጂ ከዓ ከምቲ ኩሉ ግዜኻ ኪብዳ ኣነ ከምኣ ጥራይ ክብለካ። ቴንክ ዩ። ግን እዞም ኣድሚን ብጣዕሚ ካብ ብኣሙ ሒዘ ኣብዛ ገዛ ስለዚ ቴንክ ዩ እድሪስ ሓወይ። ሰላም። ቴንክ ዩ ብፃይ። ኣነ ግን ዋላ ሓንቲ ኣነ ሓንቲ ይደሊኒ ሰራሓ ኩላትኩም ካብ ልቢ ተሰማዓኩም ክገልፀልኩም ኢለ ስታይ ገይረ። እድሪስ ኣነ ሓንቲ ደሊኒ ኣይትበል። ናህና እዚ ንዓና እዩ ድምልከት፣ ከምኡ ኣይበሃልን። ጥዕናን ይሃብ ንኩላትና። ነቶም ዝተሻቀሉ ብዙሕ ቪድዮ ይቁረፅ ኣሎ ገለ ሕጂ እቲ ሰብ ኣብኡ ኮመንት ይፅሕፍ እንታይ ኮይኑ እንታይ ኮይኑ ይብል። ከብርሃሉ ኣለኒ ኢለ ትማሊ ኣትየ፣ ቅድሚ ትማሊ እውን ኣትየ፣ ቅድሚኡ እውን ዳርጋ ኣትየ ነይረ ማለት እዩ። ሕጂ ንኸብርሃሉ ኢለ ኣትየ ዘለኹ ኣነ ፀገም ዝበሃል የብለይን። ተወዲኡ ተዓፅዩ ኖ ግደፍ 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 ትማሊ ብዙሕ ሰብ ግደፍ ያኒ ኣፍሪቃ ኣለኹ ፀገም የለን። እቲ ዝገበርዎ ከዓ ንኸብርሃሎም ሕጂ እውን ምሽ ኣለካ ገሊኦም ኳዓሰይ ከደ ገለ ቪድዮ ቀራሪፆም ሕጂ እቲ ሓደ ሓደ ሰብ ኣይፈልጥን እዩ። ስለዚ ኣነ ወፅየ ዝተነገርኩ እታ መዓልተይ ሓልየ ሰዓታተይ ሓልየ ወፅየ ትኽ ኢለ ሰላሕ ኢለ ኤርፖርት ተሰቒለ ወረ ወዲቑ ኣሎ ፓስፖርትኻ ግዜ የብልካን ንክትምለስ ኣይትወፅእን ኢኻ ኢሎምኒ። ኖ ኣነ ንሓዘን እየ ክኸይድ ዘለኹ ሕጂ ክምለስ እየ ክንደይ መዓልቲ ለኣኖ ግዜ ንእሽተይ ከይዳትኒ ኣብታ ኣዋርሕ ማለት እዩ። ስለዚ ኣብኣ ኣዝሊቀ ማለት እዩ። ተረዲእኹምኒ? ሕጂ ንኽበርሃሉ ማለት እዩ ኢለ ዝዛረብ ፀኒሐ። ቴንክ ዩ ከዓ ኩላትኩም። በስ ንክትፈልጡ ኢለ ኣነ ዝዛረብ ዘለኹ እምበር እቲ ናቶም ዕላማ ዝነበረ በቃ እድሪስ ሆምለስ ክኸውን ገለ ነጊረኩም እዩ። ካልእ ግዜ ምድጋም ኣድልዮም። ተዛረብ። ሰላም፣ ከመይ ኣምሲኹም ኩልኩም? ደሓን ዶ? ሰላም እዩ፣ ከመይ? ሓወይ፣ ብርሃን እንታይ እሞ፣ እዚ ክፉእ ዝገብር ሰብ ደቂሱ ይሓድር። ንዕኦም እዩ ዝምልከት፣ እዚ ንዓ እዩ ዝምልከት። ክፉእ ዝገብር ሰብ ኩሉ ግዜ ፅቡቕ ሰብ ትገብር ንስኻ ደቂስካ ትሓድር ኢኻ። ሕጂ ከዓኒ ኩሉ ሰብ ኣፍሪቃ ዝኸደሉ ግዜ ዝቕየረሉ ዘሎ ሰብ ዝህፍትመሉ ኣብኡ ሃፍቲምካስ ሚልዮናት ጌርካስ ክንመፀካ ኢና እድሪሶም ሓወይ። ኢንሻላህ። መዓት ገዛውቲ ጌርካ ሃፍቲምካ ገለ ብጥራጦም ከማን ኣይትፀቕን ኢኻ። ሕጂ ኮይኖም ንዕኦም እምበር እስኻ ኣነ ኣብ ኣፍሪቃ ከምኡ ተዝገብር ነይረ ብእዛኖም ሒዘ ርኢኺ ባስማር ማዕኮር ባስማር ብኣፉ መእተወሎ እዚኣ ስጋብ ዝግዕር። ጉዕዞና ቀፃሊ እዩ ኣሕዋት። እቶም ፀላእተይ ጉዕዞና ቀፃሊ እዩ። ንዓኩም እየ ክትከል እየ ኣብዚ ኣፍሪቃ። ጉዕዞና ስጋብ መጠረሽታ እዩ። ኤግዛክትሊ። እዚ ዋላ ሓንቲ ዘዛርብ የብሉን። እንታይ ሞት ገለን ገለን ይስማዕ እምበር እዚ ግብሪ ዝገብር ሕማቅ ዝገብር ኩሉ ግዜ እድሪስ ሕማቅ ስለዚ ትገብር ኩሉ ግዜ ሰብ ንህለ ምስኻ ኩሉ ሰብ ኣጆኻ ብለካ ገለ ብለካ ኩሉ ኣብ ጎንኻ ኣሎ። ሕማቅ ዝገብር ሰብ ግን መን ይፅግዖ? ዘባርቡ ኩሉ ግዜ ደቂሱ ድቅስ ምትዕንቀፍ እዩ ከዓኒ። ኣነ እዚኣ ክብለካ እድሪስ ግድላ ፅቡቅ ዕድል ኣብኡ ከዓ ክንምፅእ ኢና። ኣፃሪልና ፅቡቅ ጌርካ በቃ ሃፍቲምካ ክንመፅእ ኢና ከተዛውረና ከይትርስዓ እዚኣ። Thank you ፋይሰል፣ thank you. ቻው ኩልኩም፣ ሰላም ለይቲ። እድሪስ ግን ወላ በታ ቡንካ እኮ እዮም ዝቆልኡ ነይሮም ኣብቲ ፌስቡክ በታ ጀበና ትገብራ ዝነበርካ። ሓቢብቲ። ሰላም ሰላም፣ ከመይ ደሓን ዶ? ማማ መድህን ሽኮር። መርሓባ ሓቢብቲ ናተይ። ሰላም እድሪስ ወደይ፣ ከመይ ኣለኻ? ደሓን ዶ ኣለኹም? መርሓ መርሓ ነዲን። ኩልኹም ደቂ ኤረይ ከመይ ኣለኹም? ከመይ ኣለኺ? ዋይ ጽቡቕ ጽቡቕ። ዋይ ሶሪ ደሓን ማዕለሽ ኣጆኻ ደሓን ኣጆኻ ከማን ኣይድልየካን እዩ። እንታይ ማለተይሲ ጅግና ወዲ ጅግና ኢኻ። ሓቂ ዘረባ ብጣዕሚ ተሰሚዕና እንድዩ ግን እዚ ኸዓ ይጓነፍ እዩ። ብዝኾነ ግን እቲ ስብእነትካ ኸዓ እዩ ዝገልጽ ማለት እዩ። ማለት በዝንኻ ኣይተሰሓብካ ወላ ኣይተጎተትካ ብድሌትካ በቲ ዝተዋሃብካዮ ብኡ ኣይተሓባእካ። ተደሊኻ እኮ ኮለል ክትብል ኮፍ ምበልካ ፈቐዶ ኣብ ኢሮጳ ካብቲ ሓደ ናብቲ ሓደ ኮፍ ምበልካ። ግና እስኻ እቲ ዝወሰድካዮ ስጉምቲ ናይ በቃ ናይ ሰብኣይ ስጉምቲ እዩ። ስለዚ በዚ ክምሃ ይበልካ። ኩላህና ከዓ ሓቂ ዘረባ ዘለና ኩላህና ማለት ንእድሪስ ንድግፍ ማለት ኤርትራውያን እቶም ሃገራውያን እውን ሓደ ነገር ሲ ጥራሕ ኣጆኻ ገለ ዘይኮነ ሓደ ነገር እውን ወላ ንሱ ወሳኝ እንተበለ ሲ ካብዚ ንዑ ጥራሕ ዘይኮነ ወላ ብሕጂ እውን ከምኡ ዓይነት ተጓኒፍዎ ብጣዕሚ ተቓላሳይ ዝነበረ ምእንቲ ህዝቢ ሃገሩ እዚ ስቕ ኢሉ ኣይኮነን መፂእዎ። ስቕ እንተዝብል ምንም ነገር ኣይምኾነን ነይሩ። ግን ምእንቲ ህዝቡን ሃገሩን ሰራዊቱን መንግስቱን ዝዛረብ ዝነበረ፣ ዝፅዕር ዝነበረ፣ ዝቃለስ ዝነበረ በዚኦም ጠዋይ መዋይ ከምዚ መፂእዎ ኣሎ ማለት እዩ። ሕጂ ንብድሕሪ ሕጂ ከምኡ ክመፅእ ስለ ዝኽእል ነቶም ዝኸዱ ሲ ወላ ሓንቲ ቁሩብ እዩ ዝኣኽለና ሲ ሓደ ነገር ክንገብር ክንክእል ኣለና። ጥራሕ ኣጆኻ ኣጆኺ ኣጆኻ ኢልና ጥራሕ ስቕ ክንብል የብልናን። ኦኬ ንሱ ምናልባት ኣይደልየን እዩ ኣይደልን ክብል ይኽእል እዩ፣ ሓቦ ክሕዞ ክእል እዩ። ግን ኣፍሪቃ ምኻድ ማለት ንፈልጦ ኢና፣ ኩላ ሰብ ትፈልጣ እያ። ስለዚ ሲ ሓደ ነገር ስታይ ግብር ኣቢልኩም እንድሕዳ ሓቢርኩምና በብዓቕማ ሰብ ዓቕምና ክስታ ክንገብር ንኽእል ኢና። ክመፅእ ኣንፊሳይ ክመፅእ ኣንፊሳይ ክመፅእ። ሕራይ። ስለዚ ሲ ኣነ እዚኣ ክብል ዝደሊ ዝኾነ ግን ወላ ሓንቲ እንታይ እሞኒ ማለት ገባሪ ክፉእ ሲ ንነብሱ እዩ። ፅባሕ ንግሆ ንዕኦም እውን ዝመፅኦም ማማ መድህን ማዕረይ ከምዛ ትብልያ ዘለኺ ኩላትና ኤርትራውያን ጉዱሳት ፕሊስ ሓውኹም እዩ። ብምሉእኩም ኮንኩም ኣብ ጎኑ ኮንኩም ቴሌፎኑ ከምኡ ሓሳብ ኣነ ወላ ከምኡ ሓሳብ ሓሲበ ኣለኹ። ኣብ ጎኑ ኮይንና ኣጆኻ ክንብሎ እቲ ዝግበር ከዓኒ ኩላትና ፈለው ንበሃሃል ንወሃሃብ እሞኒ ከም ሃድያ ጌርና ንዕኡ ብዝግብኦ ነገራት ማለት ኣብ ኣፍሪቃ ኮይኑ ሓፍ ዝብለሉ ነገር ከምዚ ንኸብዱ ዘይኮነስ ሓፍ ዝብለሉ ነገር። ድሓር ከ ቀዳዊኻ መርዓ ኣሎ ቀዳዊኻ ሞት ኣሎ ለካሜኻ መርዓ ኣሎ ዝበሃል ንእድሪስ እዚ መፂዎ ዘሎ ቀዳዊኡ ምዃኑ ጥራሕ ክንእምኖ ኣለና። ንሕና ከዓ ቀዳዊኡ ኢልና ሓሲብና ንዕኡ ብኸመይ መገዲ ሳፕራይዝ ንገብሮ ንዕኡ ክንሓስብ ኣለና። ኩላትና ፈለው ተባሃሂልና ኩላትና ኤርትራውያን ኣብዚኣ ደገፍቲ ዘለና እድሪስ ንዓና ንክብሪ ጥዑያት ሰባት ኮይና እምበር ጎፋውንድሚ ክዕፅውሉ እዮም ክዕፅውሉ እዮም። ጎፋውንድሚ ክዕፅውሉ እዮም እዞም ሓሳዳት። ዓበይቲ ሰባት ጌርና ከምዚ ውሽጢ ውሽጢ ተፀዋዊዕና ኢና። ዓበይቲ ሰባት ጌርና በብዓቕምና ነብል ንተሓላለፍ ኣብ ሓንቲ ነገር ሽዑ ሓደ ኣብቲ ከባቢ ዘሎ ሓደ ኣለዉ። ኣነ ናይ ኣውስትራልያ ባዕለይ ክሕዘልኩም እየ፣ ጎስጓስ ክገብር እየ ናይ ኣውስትራልያ ኮሚኒቲ። ኣሎ ካልኦት ድማ ኣለዉ ስለ ዝኾኑ ክንሰድድ ፀገም ዝበሃል የብልናን። ሰዲድና ንዑ ዝኾነ ክንገብር ኢና ንሕና ንእድሪስ። የሕዋት ካብ ልቢ የመስግን። እድሪስ ሓንቲ ደሊለ ወላሂ ስኢንካ ኣይኮንካን። ስምዓና እድሪስ፣ እድሪስ ስኢንካ ኣይኮነን። ስምዓና እድሪስ ኣለኩም ኢለ ከፊተ ገዛ። ላ ስኢንካ ኣይኮነን ንብለካ ዘለና። እድሪስ ከምዚ ኢና ንብል ዘለና። ሓንሳብ ስምዓና እድሪስ፣ ደሓን ንሱ ስኢንካ ኣይኮንና ንብለካ ዘለና። ውሽጢ ንራኸብ ስምዕና እንድሕሪ ሓናን በቃ በቃ ማማ መዲን ማዕረ ንራኸብ እሞ ንዕኡ ካብዚ መፂኻ ከምኡ ከማን ኣይድልን እዩ። ከምዚ ለመና እያ ትመስል ንዕኡ ክደስ ኣይብሎን እዩ። ንሕና ግን ውሽጢ ኣነ ይቀበልን እየ ውሽጢ ይኹን ብደገ። ቴንክ ዩ ኣሕዋት። እወ እወ ደሓነይ። ደሓን ፀገም የብሉን። ደሓን ኣጆኻ የብለካ ዝደሊ ደሓን በቃ እንጆ ይግበሮ ምስ ሰበይትኻ ምስ ቆልዓኻ። ወላ ሓንቲ ደይ ናብ ፋልሚ ናብ ደቅኻ እንዳኣልካ ከድካ ዘለኻ በቃ ውለደልና ፍረየልና ውለደልና ፍረየልና በቃ ወላ ሓንቲ ማለት ካብ ዘሚረ ርቢሒ ክትረብሕ ኢኻ ጫካታት ካብ ዝኸይድ ውለካ ይብልካን የኽብለካ ዝደሊ ጫካታት ካብ ዝኣቱ ገለ እወ እወ ብክብረትካ ህይወትካ ምግባር በልፅ ኢልና። ሰብኣይ ኢኻ፣ ሰብኣይ፣ ሰብኣይ ኢኻ። እስኻ ሰብኣይ ስለ ዝኾንካ ኢኻ ኣንቢዕካዮም። ኣንቢዕካ ንዖም ስለ ዘንባዕካዮም ኢኻ እድሪስ፣ ምሒር ሕርቆቶም እዮም ዝገብርዎ ምስ ጠፍኦም እዮም ከምኡ ገይሩ። ስብእነትካ ኸዓ ኣሪእካዮም ኢኻ። እንቋዕ ኣይጃጀኻ፣ እንቋዕ ኣይነባዕካ፣ እንቋዕ ኣይተጸለልካ፣ እንቋዕ ነብስኻ ኣይደርበኻ። ሕጂ ኸዓ ከምዚ ኢልካ ሪኦምኻ እኳኒ ዓይኒ ኣባይካ ደፈን ሓሳድካ ከልክለልካ። ባዕላ ትሓልኻ እቲኣ ሰበይቲ፣ እቲኣ ዓባይ ሰበይቲ ወላዲት መድሓኒና። እድሪስ ኣብሽርካ፣ ኣጆኻ። ኢንሻላ ረቢ ንላዕሊ ይወስኽካ። ንሕና ኸዓ ኣብ ጎንኻ ኣለና። እንተ ብሓሳብ ዲና እንተ ብኻልእ ኣብ ጎንኻ ኣለና። ከይትስከፍ፣ ከይትስየፍ ከም ዘለኻ ይኹን። እሱ እዩ ዘብክዮም ዘሎ ንዕኦም። ኣጆኻ ጥራሕ። ያ ቪድዮ ሰሪሕኩም ጥራሕ ፍንጭራዕ በሉ በሉ። እታ መጠረሽታ ሓጎሶም ብቪድዮ እኳ እያ ትውዳእ። ደሓን ደሓን፣ እሶም ዘይናኸሱ ካልብ እዮም። እሶም ዘይናኸሱ ካልብ እዮም፣ ኣይትገደሰሎም። ፈተውቲ እድሪስ ብምሉእኩም ፕሮፋይልኩም ናይ እድሪስ ቀይርዋ ኢኹም እስከ። ቀይራ ኢና ኩላትና ሕርር ይበሉ። እድሪስ ሓውና፣ እዛ ፈሓም እንዳሸቀጠት ሓሽሽ ዝተረኸበ ዳስዋያ ካብ ኤርትራ ሃዲማ ወፅያ ኣብዚ መፅያ ደሃብ ፋቲንጋ ዘይፈለጠ ፍለጣ። ደሓን መዳም እያ፣ ንፈልጣ ኢና። ብሓሽሽ ንመንእሰይ ሓንጎሎም ፊዞ ክትገብሮም ዳሓሰበት መንግስቲ ደሓን ደሓን መዳም እያ ኣቢልዋ። ምህዳም እያ ንፈልጥ ኢና። ደሓን ምህዳም እያ ናይ ሽሻ ኣይኮነን ምህዳም እያ። ኢድ ኣለዋ ናይ ምንታይ ምንታይ ሰሪሓ። ዕፀ ፋርስ። ደሓን ናይ ዕፀ ፋርስ ኣይኮነትን። ደሓን ኣብ ገዝኦም ክህረሙ ትሓብእ ዝነበረት ሰብ እያ እዚኣ። ኣብ ገዝኦም ኣትዮም ክሃርምዎም ኢላ ዝሓብአት ሰባት እያ እዚኣ ሰብ እዚኣ። ደሓን ፀገም የብሉን፣ ንፈልጥ ኢና ብንታይ ሃዲማ ኣለና። ዓላላ እዚኣ ሌዝቢያን እዚኣ ታድያ ትገብር ግርፍዋ ጥራሕ ሕጂ። ፀገም ዝበሃል የብሉን። ኣብሽርካ እድሪስ። ብዝኾነ ናይ ብሓቂ thank you, thank you። ብውሽጢ ኣለና።